تختاتالي حصير زانتا مذكر صحافن تراخن سايمون هابته كالاي كفال راهيل كابت مجمرتا حجي ببقرب سقاتا بزعبات زيت فلتو زفرح تريتو من اسي كقنطت جميرو نبره ملو ادهو اخا ناب عمقوت زخران علالان كونه سم داويت تصويعي تصبوني كم فلما فقرا متن كم كالوت مزانوا طعمن نويحين غزي كتسما قراي تعدلتن يخون دا امبر مستي زحدغلا مسلو يخون نبينا ويون بغاطامي مزخونه سب كذكرو عدل انترخيبا بزعبو بحغوس ياتقلل مس داويت زحلفتن حصرتن مقراتن غزي زفطرلا زخري كل غزي حدش ينعا يغرمكاي زخونه دراشاي نبرنن مفلاتنا حصير بمنبارون انا خا حسبكون مسلني قطر تليفون يكون زركبلو دراشاي حسكم زنبرني تحميت كازي صقبروه مسلون مقرع لالون ترايو راهيل أسنانا بخفيل كفيتا في الشيخ بلد أنا أتزجمركو نصر زي كونه سمعت الناس سماوركو معلتات حليفو أبت مرتخونه كالن اتفتاتي زن مبالن بو محسابنا بزيه حد رفادقن باباب غزا كوفيلو مصحف قدسنا انببه تليفون تدولت مو تقبلو قرب دحر مزرراب منصرو شتت ابيلو عينتو بناي ترطاره ملكت اب غصي እና ተخله راهيل نعنا باخ يازا تليفون بلني كيده تليفون حيزه من ندوال خيفلتكو نام مدقسي اتخو ابزني مسقربكو واغن نمئمانو زصقم يخوينني فصيم زي تصبخو ነገር هلو راهيلا مسبلن طراي تليفون ابزني اصقع دمصخ يوصاكو بزح عينت سمعي تسمعني سنباده مغرام حرقان تحጓስ ኮታ ኩሉ ነገር حوسوس بلني انت داويت انت بدي لك هذا حسابك እንደዚህ وا كم يخ تقبر بلكو زخونكو يفلطني نيره كم زاناي بحته يغير زوننكو ግን ጸርጸርና በልኩ ብዙህ ተማዓትኩ مسكين داويت ስለምንታይኮም ገይረክ ሳፈጅ ይርዳነኒ راهيلا كم يكوننكو بزخونه دحم كنكن قع نغزا تملس كنبر زي كنراخبينا مستراخبنا خا زغاطمن خالك يدحن انا سبات زي ملس محشني زربوك يود كل فابلكو وا كم بايت بلي حمام دفتي غزين تلك جن ابز طعمك نراخبمو نعلل نايزا زخرخ مقصعته يقبل ها نمحساب كيدنغوخو اوكي لو مو زين نراخب ناي مشيت انت لك ادي ابتا غزيتي انت حاسيبو ندي منالوات انت هواغين هنطينتين غريمو سحيق يخوني انا جن ما عسر خيبه بزاغون بمقان زلمدكو مقور قالات يسمع قرطرا يزحسب نيره منالوات كفقرو جميره نيره مالدي ملس حتى از دليت كتمثل نتمنسي اجلس الى طمتته نسو بغديو اتن مليسن تتخفيتن زفرحخا اتصعدا مدر بيتن ببزوح قيح استشفنه عينتو اقفيحو بمخفات راسو ناب حدا شنخ منكو بمقنان نبعلو زيرو قصنته واسمرلا انا نصاي زلخو اذا وصرناتي حزيا بتان غزي مدسكي دحراب استعمك دوللي بعلخي بلنمو تليفون عصوا انا خا زرخبكو خوينو قد تسمعني تاني غزا تليفون ابدرتي الجيبه حقف فبلكوا اتامشت كاب كلنا بهيوتي زفلطن مشت ازيا خم تفلاي طفانا زلن مواصي زبلو خداونتي مدقس خفلي عاصي كاب شو ساعه جميره كفتشين كعقن جمركو ولادي خدا رديو قديلو اتمنسي حتو كودو يمرصن راهيلون ايتصبيتون بابا بتاع محيالي مسحاتتني اتنا هوسبيتال زبصحني داويت مخانون دحن مخاني كحتت كم زدولنا نغيريا دساي بولون
ግን እሞ ተራኺብኩም ዶ? ኖ ባባ ገዛ ውዒሉ ስለ ዝነበረ ኣይወፃኹን። ድሕርታ መዓልቲ እቲኣ ግን ግዜ እንዳፈለና ብብዝሒ ብሓንሳብ ክንወፅእ ጀሚርና። ምስ ግዜ እውን ከይደንጎየ ባህግታተይ ሰሚሩ ዳዊተይ ብፍቕሪ ናይ ውልቀይ ኮይኑ በቃ ወኒነዮ እሞ ብዛዕባ እዚ ጉዳይ ናይ ክልቴኹም ደኣ ስድራ ቤትክ እንታይ ተሰሚዕዎም? ማለተይ ከመይ ጥዕመኪ ነይሩ ክትረኽቢኦ? ኖ ኣብ መጀመርታ 2 ዋርሕ ወላ ሓደ ሰብ ዝፈልጥ ኣይነበረን። ድሓር ግን ሓወይ ገለ ፅንፅንታ ሰሚዑ። በዚ ምኽንያት ስድራይ ከይሰምዑ እሞ ዳዊተይ ከይከስሮ ስለ ዝፈራሕኩ ባዕለይ ከላለዮም ወሲነ። እዋ እንታይ ክትብልዮም? ነጊረካ እንዴ ዝኾኑ ዝነበርኩ ኣይርድኣንን እዩ። ንዳዊት ግን ካብ ልበይ የፍቂረዮ። ኩሉ ዝገብሩ ዝነበርኩ ከዓ ብታህዋኽን ከይሓሰብኩን እዩ ነይሩ። እንድዒ ንእስነዲ ወላስ ሓድሽ ፍቕሪ እዚ ክብሎ ይከድኒ እሞ ሰሊጥክ ዶ? እወ ፈለማ ተምሃሪት ምስ መንባረይን ናይ ዳዊተይ ስክፍታን ስድራይን ቁርብ ከቢድኒ ነይሩ። ድሓር ግን ኣነ ኽማታእ ፍቕረይ ከይከስር ብምባል ዓሻ ትበዓል ተቢዐ ነጊረዮም። ምስክነይቲ ማማ ኩሉ ነድርን ቁጥዕን ባባ ኣበይናያ ተፅሒዮ ቀዲማ። ኩልና ከዓ ከም መተንፈሲ ሓሳብናን ንባባ መንጋር ዝኸበደናን ኢና ንጥቀመላ ነርና። ብፍላይ ከዓ ኣነ ብዝኾነ ድሕሪ ክንደይ ክትዕን ዘረባን ማማ ባባ ታዝሓሸ ዝበላ ፍታሕ ንገዛ ፀዊዐ ክላለዮም ነጊርኒ። ራሄል ገለ ልባ ዝትንክፍ ነገር ስለ ዝዘከረት ንብዓት ፀረር ብምባል ናብ ምስሊ ኣፍቃሪኣ ቀው ኢላ ጠመተት። ዳዊተይ እውን ምስ ነገርኩ መጀመርታ ቁርብ ሰገጥ ኢሉ። ድሓር ግን ንዓይ ክብል ብደስ ኣይተቐቢልዎ። መዓልቲ ፈሊና ከዓ ናብ ገዛ ኺድና ምሳሕ ተቐሪቡ ባባ ባሪኽዎ ምብላዕ ጀሚርና። ንእሽተ ሓፍተይ ሜሪ ብጣዕሚ ጎርሐ። ኣብታ ናይ ምሳሕ ግዜ ኮነ ኢላ ብመደብ ኣነን ዳዊተይን ጥቓ ንጥቓ ኮፍ ከም ንብል ዝገበረት። ንብዓት ስለ ዝሰዓራ ራሄል ድንን ኢላ ክትነኽነኽ ጀመረት። ኣጆ ክባይ ትንበኢ እቲ መንእሰይ ከፀናና ዓይሉ ዝተዛረቡ እዩ። ንሳ እውን ርእሳ ቅንዕ ኢላ ናብ ከባቢኣ ግልፅልፅ በለት እሞ ናብ ሓሳባታ ተመልሰት። ክገርመካ ባባ ብዓደይ ዓድኻ ዝብል ሕማቕ ኣተሓሳስባ ብጣዕሚ ክራር እዩ። ኣብ መንጎ ዕላል ንዳዊተይ ኣበይ ምዃኑ ዓዱን ወዲ መን ምዃኑን ሓቲትዎ። ዳዊት ከዓ በዚ ክትምና ምስ ዓባዩ ከም ዝዓበየን ንስድሩ ባባ ክፈልጦም ከም ዘይክእልን ነጊርዎ። ባባ ደስ ከይበሎ ታሕተዋይ ከንፈሩ እናጀልዐ ርእሱ ብምቕናቕ ደሓን ሕራይ ዘስምዕ ምልክት እናርአየ ዓድኻ ኸ ብምባል እቲ ቀንዲ ዘገድሶ ንሱ ምዃኑ ከርእዮ ፈቲኑ። ዳዊተይ ህዲ ኢሉ ዝተወለሉን መበቆል ዓዱን ኣበይ ምዃኑ ነጊርዎ። እዚ ምስ ሰምዐ ባባ ኩልና ዘይተጸበነ ሃንደበት ብድድ ኢሉ ዝረሳዕኮ ስራሕ ኣለኒ እሞ ኣነ ክገድፈኩም፣ ራሄል ግን ከይደቀስ ክጸንሐኒ ኢኺ ደለይክ ኣለኹ ኢሉኒ ጃኬቱ ልዒሉ ገዲፉና ኺዱ። ማማ ከዓ ብሕፍረት ኣብታ እትው ጠፍኣ። ኩነታት ከተረጋግእ ብምባል ግን ስምዒታ ክትሓብእ እናተቓለሰት ብልዑ ዳእዞም ደቀይ በለትና። ራሄል ሕጂ እውን ፀረርታ ንብዓታ ምቁፅፃር ሰኣነት። ዳዊተይ ብጣዕሚ ሰንቢዱ። እታ ዝተቐረበትሉ ምሳሕ ፍርቃ ኣይትበላዕ ይበሊዕዋ። ኣቦኺ ክሳብ ክንዱ ሓያሊ ማለት ድዩ? እወ ብፍላይ ከምዚ ዓዲ ዓሌት ገለመለ ከምታት ባህላ እዩ። ናቱ ኸይኣክል እቲ ሕማቕ ኣተሓሳስባ ኣብ ኩልና ደቁ ብሓይሊ ኸስርፁ እዩ ዝቃለስ። ትዝገርመካ ድሕርታ መዓልቲ ፍቕርና ብባባን ዓብ ሓወይን ክፍተን እዩ ጀሚሩ። ንዳዊተይ ብዝረኸቦ ተሃዲድን ምፍርራሕን ንዓይ ከዓ ሓይሊ ዝተሓወሰ መጠንቀቕታ ስራሕና ኢሎም ሒዞሙ። ንዓና ግን መሊሱ ዳ ኣፋቒሩና እምበር ኣያንቀፈናን። ርእሳ ቅንዕ ኣቢላ ናብ ምስሊ ኣፍቃሪኣ ናብቲ መቓብር ጠመተት እሞ ገለ ጽቡቕ እዋን ዘሕለፍዎ ዘኪራ ብሕፍረት ክምስ በለት።
ዳዊተይ ብጣዕሚ ይጎርሕ ሓደ መዓልቲ ምስ ተራኸብና ንዓባዩ ቦንከነስትያ ከም ዝመደበ ነጊሩ ናብ ገዛ ወሲድኒ እግረ መንገድና ከዓ ቁርሲ ቡን ዝኾነና ገዚእና ተማላና ትፈልጥ ግን ንዓይዳ ንዓባዩ ቦንከነስትያን ከላለየን ንመደብ ከም ዝገበረ ነጊርን እምበር ሓሳብ ልቡስ ካልእ ነይሩ ተይር መስለካ ኣብታ ሰዓት እያ ንዓባዩ ስራሕ ስለ ዘለኒ ከፋንወኪ ይክእልኒ ኢሉ ብሓደ ዓርኩ ኣሰኒዩ መገሻ ስለ ዝነበረ ኣፋኒዋ እንጓል ገርሽ ልባ ከዓ ኣብ መንጎ ከንፈራ ብሓፍሱ ፍሽኽታ ቁርብ ክፍት ኣቢላ ንገለ ሰከንድታት ስቕበለት ንምንታይ ዕላማ ግዲ ወሲድኪ መንእሰይ እናተገረመ ሓተታ ራሄል ክትዛረብ ስለ ዝሓፈረት ድንን ኢላ መንዲል ናይ ርእሳ ተዓር ዘላ መሰለት መሊኣ ምዕላሉ ስለ ዝመረፀት ግን ንሱዳ ሓሳብ ልቡ ክፍፅም ናብ ዓይንቲ ዳዊት እናጠመተት ተዛረበት ምስቲ ዝገጥመና ዝነበረ ፈተናታት ምፍልላይ ንኽልቴና ዝዓበየ ሓደጋ እዩ ነይሩ ስለዚ ገለ ቅድሚ ምፍጣሩ ናይ ፍቕርና መእሰሪ ክገብር ደልዩ ድምፃ ኣትሕት ኣቢላ ዝበለቶ ኣሃ ሓሳባ ከም ዝተረድኦን ስክፍታ ብመጠኑ ከቃልላን ብምባል ተዛረባ ድሓርከሞ እዋ ክነግረካ ይክእልኒ ከም ተቐዲመ ዘዕለልኩ ኸይ ኩሉ ነገር ንዓይ ሓድሽ ነይሩ ከም ጥዑይ ምሳሕ ተቐሪቡ በሊዕና ኣደይ ወፅያ ስለ ዘላ ምናልባት ክሳብ ትምልስና ቡን ኣፍሊሕና ነፀብያ ኢልኒ ቡን ተቐልዩ ጀበና ተሰኽቲታ ክሳብ ትፈልሕ ኣብ ጎኑ ኮፍ ኢለ ዕላል ጀሚርና ፍቕርና ኣዝዩ ርሱን እዩ ንዝነበረና ስሕበትን ሙቐት ኣካላትናን ምስቲ ዝነበረ ጽምዋ ዝዓብለሉ ሃዋሁ ምጽዋሩ ይከኣልና ንመስለኒ ከም ውፅኢቱ ከዓ ነብስና ብዓራት ክንረኽባ ብዙሕ ይወሰደልና ሕጂ እውን ክሳዳ ስብር ኣቢላ ንመሬት ጠመተት እታ ዝተሰኽተተት ጀበናን ፍርሒ ዝተጎብአ ስምዒት ውሽጠይን ብሓደ ክፈልሕ ጀሚሩ ኩሉ ነገር ኣመና ቀልጢፉኒ ምቁፅጻር ኣጥፍየ መጀመርታይ ከም ምዃኑ መጠን ከዓ ብኣውያት ነታ ገዛ ክልተ ገበርክዋ ጀበና ትግንፍል ኣውያተይ ይቕፅል መቸም ዘይሓልፍ መዓልቲ የለን ሓሊፉ ናይቲ ሓባቢሉ ዝወሰደኒ ድዩ ወላስ ናይቲ ዝሓደሰኒ ፍጻመ እንድዒ 3 መዓልቲ ኾሬ ካብኡ ተሓብየ ሕጂ ጽቡቕ ጌራ ፍሽኽ በለት ራሄል ነገር ሓድሽ ፍቕሪ ግን ድሓር በዓለይ ደው ኢለሉ እንታይ ዳ በለኪ ዳዊተይ ለባ ምን ወስተዋልኒ ነገራት ህድኢልካ እንተ ዳእ ተዓዚብካዮም ብዙሕ ነገር ኢኻ ትርኢ ብዙሕ ዘይትፈልጦ ዝነበርካ እውን ትፈልጥ ባህላ እዩ ኣብ መጀመርታ ቴሌፎን ምስ ተቐበለኒ ክርትም ኢለ ይስሕቆ ከይኩሪ ስለ ዝፈርሕ ግን ቀልጢፉ ይቕሬታ ሓቲትኒ ኣነ እውን ይቕሬታ ዘየድልዮ በደል ምዃኑ ስለ ዝፈልጥ ብሕፍረት ቃላተይ ካብ ምቑጣብ ወፃኢ ዝገብሮ ይነበረኒ ድሕሪ ዝፍጻመ እውን ርክብና መመሊሱና መቀረ ይኸይዱ እታ ኣብ ዕለታዊ ህይወትና ዘጋጥመና ዝነበረ ብድሆታት ከይተረፈ ዝያዳ ሓይልን ጥንካረን ወሲኽልና ካብ ግዜ ናብ ግዜ ጥምረት ልብታትና ኣመና ጸኒዑ ክሳብ ንፈተናን ቃንዛን ዘረስዕ ሓይሊ ክጉልብት ጀሚሩ ራሄል ኣብ መንጎ ስምዒታታ ክቀያየር ጀመረ ቃና ድምፃውን ካልእ መልክዕ ሓዘ ሃንደበት ልባም ከም ዝሓዘት መኪና ከዓ ጥዑም ዝኽራን ፍሽኽታ ገፃን ብሓንሳብ ህልም በለ እታ ዕለት እቲኣ ክዝክራ ከለኹ ግን ኣስናና ነኺሳ ብሓውሲ ነድሪ ዝበለቶ እዩ ኣብ ዓሚቕ ሓዘንን ሓሳብን ከዓ መለሳ
እቲ መንእሰይ እውን በዕላላ ድሮ ኣብ ታሪኻ ኣትዩ ስምዒታታ ክርዳእላ ጀሚሩ ስለ ዝነበረ በዕዳው መንኩባ ካብ ምንናው ሓሊፉ ቃል ዝበሃላ የውፅኣላን ንሳ እውን ካብ ዓንተቦ ሕጂ እምነት ኣብ ልዕሊኡ ቁርብ ዝተማሓየሸ ይመስል ይገርመካ እዩ መሓዛይ እንተዘይትረድኣኒ እኮ ኣኺልኒ ኣብ ጎልጎል ምተደርበኹ ማለት እዩ ራሄል እንቃዕ ዝተንፈሰት እንታይ ዲጋጢምኪ መንእሰይ ስንብድ ኢሉ ሓተታ ራሄል ቀልጢፋ ክትዛረብ ኣይከኣለትን ድንን ኢላ ንገለ ደቃይቕ ዝተሓዋወሰ ስምዒታ አንገደት ቅንዕ ኢላ ድሮ በይኑ ኣብ ገጻ ጥራይ ዝናብ ዝሃረመ ክሳብ ዝመስል ተሓፂቡ ዝነበረ ገጻ ከተነቅጽ ነታ ቁራጽ ነጸልኣ ሓሰስ በለት ካልኣይ ክፋል ተኸታታሊ ሓፂር ዛንታ መዘክር ኣብዚ ይፍጸም ሳልሳይ ክፋል ኣብ ዝቕጽል ሒዝናልኩም ክሳብ እንምለስ ኣብ ዘለኹሞ ሰላምን ጥዕናን ንምንእ